ክቡራን ተኸታተልቲ መደብና፣ ከመይ ሓዲርኩም? ከመይ ውዒልኩም? ምሳኹም ሬድዮ ድምፂ ሓርነት ሃገራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ መደብኩም መደብ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን፣ ሎሚ ዕለት 29 ሓምለ 2017 ሰዓት 1 ድሕሪ ቀትሪ እዩ። መደብና መደብኩም መደብ ድምፂ ሓርነት ኣብ ኤፍኤን 88 ሜጋሃርትዝ ዝርከብ ኮይኑ፣ ኩሉ ግዜ ቀዳም ቀዳም ብክልቲኦም ዕላውያን ቋንቋታትና ብትግርኛን ዓረብን ብኩነታት ሃገርናን ህዝብናን እንነብረሉ ሃገርን ዓለምን እናለቐመ ዝሕብር ቦታዊ ሬድዮ እዩ። ብምቕጻል ክቡራን ተኸታተልቲ መደብና፣ ምስ ናይ ሎሚ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ብኩነታት ሃገርናን ህዝብናን ዓለምናን ዘተኮሩ ክኾኑ እዮም። ከምኡ እውን ኣገዳሲ መዓድ ዝኾነ ኣርእስቲ እየ ምባል ከምኡ ንክትከውን ዘይምብቃዕን ዝብል ናይ ሰልፊ ዲሞክራሲ ህዝቢ ኤርትራ መዓድ ዝኾነ ታሽሙ፣ ምስኡ እውን ኣብ ዝሓለፈ ቀዳም ዘየቕረብናዮ፣ ኣብ ዩቱብ ዘይተቐርጸ መደባትና ስለ ዘሎ፣ ቅዋም፣ እቲ ቅዋም ምእንቲ ክትግበር ዝብል ስዒቡ እውን ክንመልኦ ኢና ኣብ ዩቱብ። ብምቕጻል ክቡራን ተኸታተልቲ መደብና እምበኣረይ፣ ዘለኩም ርእይቶ፣ ሓበሬታ፣ ናይ ሰላምታ ኩሉ ግዜ ከምቲ ልሙድ ምዕዶኹምን ሓበሬታኹምን እንጽበ ክንከውን ኢና። ሎሚ መዓልቲ ናይ መወዳእታ ንሓጋይ ዕረፍቲ እንሰደሉ ዕለት እዩ። ክልተ ሰሙን ከነዕርፍ ኢና። ዕለት 12 ነሓሰ እዩ ምርኻብና። ስለዚ፣ ቀጥታ ክትረኽቡና ምስ ትደልዩ ከምቲ ልሙድ ኣብ ናይ ኤሌክትሮኒካዊ ገዛና ሓርነት፣ ድምፂ ሓርነት ጊሜይል ወይ ከዓ ብቴሌፎን ቀጥታ ኣብ ስቱድዮና 031 26 19 ካብ ውሽጢ ሃገረ ሽወደን፣ ወጻኢ ምስ ዝኸውን ከዓ 0046 31 26 19 ኢልኩም ሓንጎፋይ ኢልና ንቕበሎ። ድሕሪ መደብና ምጭራሹ ከዓ ምሉእ ትሕዝትኡ ናብ ዩቱብ ቀሪጽና ንዓኹም ንዝሓለፈኩም ክንብል ኢና። ዝሓለፈ ክልተ መደባትና ብሰንኪ ቴክኒክ ምኽንያት ኣይሰቐልናዮ ንቕሬታ እንዳሓተትና፣ ሕጂ ግን፣ ንዝመጽእ፣ ቀጥታ ክትሰምዑና ኢኹም። ድሕሪ ክልተ ሰሙን ከዓ ክንራኸብ ኢና። ስለዚ ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክኣትየ፣ ናይ ሎም መደብ ዘቕርብልኩምን ዘንብብልኩምን ናይ ትግርኛ ፀሃይ ቀለታን ባይረ ገብረ ወልድን ኢና። ብቋንቋ ዓረብ ከዓ ማሕሙድ እስማዒል ክኸውን እዩ። ሰናይ ምክትታል። ኣርእስተ ዜና ዕለት 29 ሓምለ 2017 ዓመተ ምህረት ፈረንጂ። ካናዳ ቶሮንቶ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ዑደቱ ኣብ ካናዳ ከተማ ቶሮንቶ ዕዉት ህዝባዊ ኣኼባን ምስ ኣባላትን ኣካይዱ። ኣብ ምዝዛም ናይ ዑደቱ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ምስ ሬድዮ ድምፂ ኣሜሪካ ቃለ ሓተታ ኣካይዱ። እስራኤል። ኩነታት ስደተኛ ኤርትራዊ ኣብ ኩሉ ኩርናዓት ዓለም እናተረረ መፂኡ ስለ ዘሎ ኣብ እስራኤል ንሓተቲ ዕቑባ ብዝምልከት ሓድሽ ሕጊ ገና ኣብ ክትዕ ኣሎ። እንደገና ኩነታት ስደተኛ ኣብ ሃገረ ሊብያ ኣብቲ ዝኸፍአ ኩነታት እውን ካብ ሃለወ ሕጂ መንግስቲ ኢጣልያን ፈረንሳን ነቲ ጉዳይ ኣብ ሃገረ ሊብያ ንምፍትሑ ወይ ከዓ ንምቅላሉ ሓባራዊ ስምምዕ በፂሓ ኣለዋ። ሰናይ ተበግሶ መንግስቲ ኢጣልያ ኣብ ኢትዮጵያ ዝርከቡ ኤርትራውያን ስደተኛታት ናይ ሞያ ስልጠና ንምውፋሮም ኣስታት ፍርቂ ሚልዮን ዶላር ሓገዝ ኣበርኪታ። ናይ ሕቡራት ሃገራት መደብ ፕሮግራም ልምዓት UNDP ሓዳስ ወኪል ኣብ ኤርትራ መዚዙ። ኣዲስ ኣበባ። ፌደራላዊ ዲሞክራሲያዊ ምንቅስቃስ ኤርትራ ብዕለት 25 ሓምለ 2017 ራብዓይ ጉባኤኡ ኣብ ኣዲስ ኣበባ ኣካይዱ። ኤርትራ፣ ሃገርና ኤርትራ ዋላ እውን ሕጂ ኣብ ግዜ ክረምቲ ደሓን ማይ ምውቃዕ ኣብ ከባቢ በዓል ጎልጅ ይምጻእ። እቲ ስርዓት እንደገና እቲ ልሙድ ምንጪ ገንዘቡ ፈስቲቫላት ምድላው ዝገብሮ ናይ 10 መዓልቲ ዝነበረ ናብ 5 መዓልቲ ከጉድሎ ተራእዩ። ዜና ብዝርዝር። ሽወደን። መንግስቲ ሽወደን ኩነታት ኤርትራን ኤርትራውያንን ብንጹር መጽናዕቲ ብምቕራብ እቲ ግዜያዊ መቐመጢ ናይ 13 ወርሒ ዝብል ዝነበረ ዳርጋ ክተርፍ ከም ምዃኑ ኣብ ስምምዕ ይብጽሕ ኣሎ። እዚ ግን ክኸውን እንከሎ እቲ ወሃቢ ቃል ማለት እቲ ስደተኛ እቲ ዝህቦ ምኽንያት ስለምንታይ ካብ ሃገርካ ተሰጒግካ ንዝብል ወይ ከዓ ትስደድ ኣለኻ ንዝብል ንጹር ፖለቲካዊ ሓዘል ምስ ዝኸውን ብዘይ ቅድመ ኩነት ፍቓድ ንኹሉ ኤርትራዊ ክወሃብ ከም ምዃኑ ሓቢሩ። ኣብ ርእሲኡ እቶም ሕጂ እውን 13 ወርሒ ዝወሰድኩም ዝወሰድክን እንደገና ቅድሚ ምውዳቑ ነቲ ጉዳይ ብልክዕ ጭብጢ ዘለዎ እቲ ምረት ናይቲ ዘስደደኩም መግለጺ ጌርኩም ብዝቐልጠፈ ከተቕርቡ ብዘይ ቅድመ ኩነት ከዓ ፍቓድኩም ክሕደስ ን5 ዓመት ከም ምዃኑ ምንጭታት ናይ ሚግራሾንቫርከት ናይ ሃገር ሽዋደን ሓቢሩ። ካናዳ። ሰልፊ ዲሞክራሲ ህዝቢ ኤርትራ ክፉት ህዝባዊ ኣኼባ ኣብ ከተማ ቶሮንቶ ካናዳ ኣካይዱ። ሓው መንግስተኣብ ኣስመሮም ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ፣ ከምኡ እውን ሓው ገረዝግሄር ተወልደ ወኪል ቤት ጽሕፈት ኣቦ ወንበር ኣብ ዞባ ሰሜን ኣሜሪካ ዝርከብዎ ልኡኽ ብሰንበት 23 ሓምለ 2017 ኣብ ከተማ ቶሮንቶ ካናዳ ክፉት ህዝባዊ ኣኼባ ኣካይዶም። ቅድሚ ኣኼባ ምጅማሩ ሓው ትኩእ ተስፋይ ኣባል ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ብፓወርፖይንት ዝተሰነየ ንጥፈታት ናይ ሰልፊ ዝምልከት መግለጺ ኣቕሪቡ። ኣስዒቡ ድማ ንዝኽሪ ናይ ሰማእታት ኣኽበኛታት ደው ምባል ክብል ጸዊዑ። ሓው ትኩእ ተስፋይ ብምቕጻል ዕድመ ጨንፈር ሰልፊ ዲሞክራሲ ህዝቢ ኤርትራ ኣብ ካናዳን ከባቢኣን ኣኽቢርኩም ዝመጻኹም ኣጋይሽ ብመጠኑ እናኣመስገነ ሕጽር ዝበለ ታሪኽ ህይወት ናይ ሓው መንግስተኣብ ኣስመሮምን ሓው ገረዝግሄር ተወልደን ከኣ ሓቢሩ። ብድሕሪ እዚ ሓው መንግስተኣብ ኣስመሮምን ሓው ገረዝግሄር ተወልደን ብክልተ መንእሰያት ደቂ ኣንስትዮ ዝቐረበሎም ናይ ሕቋፍ እንቋዕ ደሓን መጻኹም ዕምባባ ተቐቢሎም። ብዛዕባ ብሓባር ድማ ንዝኽሪ ዝኸውን ስእሊ ተለዋዊጦም። ሓው መንግስተኣብ ኣስመሮም ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ መድረኽ ካብ ሓው ትኩእ ተቐቢሉ ንኣኼበኛታትን ነቲ ንኣኼባ ዘዳለወት ጨንፈር ሰልፊ ዲሞክራሲ ህዝቢ ኤርትራ ቶሮንቶ ብምምስጋን እዩ መግለጺኡ ጀሚሩ። ኣስዒቡ ሰልፊ ዲሞክራሲ ህዝቢ ኤርትራ መን እዩ ዝብል ብዛዕባ ኣልዒሉ ኣብ ዲፕሎማስያዊ፣ ማሕበራዊ፣ ዜናዊ፣ ህዝባዊ መዳያት ሰልፊ ዲሞክራሲ ህዝቢ ኤርትራ ዘካይዶም ዘሎ ንጥፈታት ብዝርዝር ከኣ ሓቢሩ። ኣብ ዲፕሎማሲ መዳይ ገለ ክትንክፍ እንከሎ ሰልፊ ዲሞክራሲ ህዝቢ ኤርትራ መስራት ኣባል ናይ ልዕሊ 150 ዝኾኑ ሰልፍታት ናይ ዝተፈላለዩ ሃገራት ዓለም ዝኣባላቱ ገስጋስ ምሕዝነት ፕሮግረሲቭ ኣላያንስ ምዃኑ ሓቢሩ። ከምኡ እውን ምስ መራሕቲ መንግስታትን ሰልፍታትን ዓለምን ምስ ኣህጉራዊ ትካላት ብምርኻብ መዘከራት ኣቢሉ ንሃለዋት ኤርትራን ህዝባን ኩነታት ደንበ ተቃውሞን ምስ ወጻእተኛታት ምፍላጥ ጽዑቕ ምንቅስቓስ ከም ዝገበረ ኸኣ ኣረዲኡ። ጉዳይ ስደተኛታት ድማ ሓደ ካብቶም ቀዳሞት ሂቡ ዝንቀሳቐሰሎም ዘሎ መዳይ ምዃኑ ኸኣ ኣስሚሩሉ። ኣብ ማሕበራዊ መዳይ ድማ ነቲ ኣብ ነፍሲ ወከፍ ዓመት 600 ክሳብ 800 ዝኾኑ ህጻናት ስደተኛታት ኣብ ሱዳን ዝመሃሩሉ ቤት ትምህርቲ ወዲ ሸሪፈይ ናይ ምክያድ ሙሉእ ሓላፍነት ተሰኪሙ ይጓዓዝ ምህላዉ ኸኣ ኣረዲኡ። ነዚ ሓላፍነት እዚ ምስ ኣሰን ኤርትራ ዲሞክራሲያዊ ማሕበር ዝተባህሉ ዘይመንግስታዊ ትካላት ምትሕብባር ምካየድ ከም ድማ ከም ምዃኑ ገሊጹ። ብተወሳኺ ነዚ ቤት ትምህርቲ እዚ እግሪ ንምትካል ኣብ ሆላንድ ዘይመንግስታውያን ትካላትን ነፍሰሄር ኣባ ማሪኖ ብምሕዝነት ማሕበር ቀይሕ መስቀል ወርሕን ኤርትራ ዝተጻወትዎ ተራ ኸኣ ዘኪሩ። ኣስዒቡ መደብ ናይ ርሑቕ ወለዲ ዝጽዋዕ ንዓቕሚ ዘይብሎም ኤርትራውያን ተጋደልቲ ሕጻናት ኣብ መደበር ስደተኛታት ከም መጉዚት ወለዲ ኮይኖም ዝሕግዝዎም ዘምህርዎምን ገበርቲ ሰናይ ዝኾኑ ኤርትራውያን ይኹን ወጻእተኛታት ውልቀ ሰባት ብምውድዳብ ዝካየድ ዘሎ ንጥፈት ከም ዘሎ ኸኣ ሓቢሩ። ህዝቢ ድማ ኣብዚ መዳይ እዚ እዚኣቶም ተርኡ ክጻወት ከማ ተማሕጺኑ። ብመዳያዊ ዕዮ ህዝባዊ ዕዮ ድማ ኣብ መላእ ዓለም ተዘርጊሑ ዝርከብ ደረጃ ጨናፍር ዞባታትን ዝሰርዑ ኣባላት ምህላዎም ኣብ ዜናዊ መዳይ ሰልፍና ዝጥቀመሎም መሳልጥታት ተረኦም ብምጓስ ምጥርናፍን ዝርዝር ከኣ ገሊጹ። ሓው መንግስተኣብ ኣስመሮም ዝተዛረበሉ ካልኣይ ኣርእስቲ ድማ እቲ ኣብ ከተማታት ኦክላንድ፣ ሳንዲያጎን፣ ቺካጎን፣ ሲያትልን ዊኒፔግን ዘቕረቦ ሓባራዊ ዕዮ ተቃወምቲ ውድባት ኤርትራ ብዝምልከት እማመ ኸኣ እዩ ነይሩ። ኣብ መወዳእታ መድረኽ መልሲ ንሕቶን ርእይቶን ተኸፊቱ ሓው መንግስተኣብ ኣስመሮምን ሓው ገረዝግሄር ተወልደን ሓው ትኩእ ተስፋይን ድማ ተሓባቢሮም ዝቐረበሎም ሕቶታት መልሲ ሂቦም ኣብ ህዝቢ ዝቐረበሎም ለበዋታትን ርእይቶን ድማ ሰሚዖም። ኣኼበኛታት እውን እቲ ዑደት ይኹን ዝተዋህቦ መግለጽታት ሕጉሳት ምዃኖም ገሊጾም ከምዚ ዝኣመሰለ ኣኼባት ብቐጻልነት ክካየድን ተቃወምቲ ውድባት ከኣ ብሓባር ክሰርሑን ከኣ ተላብዮም። ላዕለዋይ ቤት ፍርዲ እስራኤል ንኣታዊታት ሓተቲ ዕቑባ ብዝምልከት እንደገና ተጋቢኡ። ኣቐዲሙ ከም ዝተሓበረ ላዕለዋይ ቤት ፍርዲ እስራኤል ኣብ ጉዳይ ኤርትራውያንን ሱዳናውያንን ሓተቲ ዕቑባ 20 ካብ ሚእቲ ካብ ኣታዊታቶም ብግዴታ ቆሪጹ ኣብ ባንክ ክተሓዝ ዝብል ሕጊ ብዝምልከት ብዕለት 26 ሓምለ 2017 ተጋቢኡ ከም ዝወዓለ ምንጭታት ሬድዮ ኤሬና ካብ ሃገረ እስራኤል ሓቢሮም። እዚ ብሰለስተ ደያኑ ተመሪሑ ዝተጋበአ ቤት ፍርዲ ምስክርነት ጠበቓ ተሓተቲ ዕቑባ ኣኽባር ሕጊ መንግስቲ እስራኤልን ድሕሪ ምስማዕ ኣብ ቀረባ እዋን ውሳኔ ክወሃበሉ ምዃኑ ኸኣ ይግለጽ። ኣብቲ ኤርትራውያን ሓተቲ ዕቑባ ንኤርትራውያን ዝሰርሑ ኣስታት 700 ዝኾኑ ወነንቲ ኣብያተ መግቢ፣ 11 ወከልቲ ማሕበራት ደቂ ኣንስትዮ እስራኤል ዝርከባሉ መጋባእያታት፣ መንግስቲ እስራኤል ነዚ ሓታት ዕቑባ ጥራሕ ዘተኮረ ሕጊ ንኸይ ንኸይስርዞ ዘቕርቦ ዘሎ ጥርዓን ብቑዕ ምኽንያት ኣብ 45 መዓልትታት ክፍለጥ ትእዛዝ ሂቡ ከም ዘሎ ከዓ ይፍለጥ። ሓተቲ ዕቑባ ኣናትን ቦንደርን ምንጭታት ሬድዮ ኤሬና ዝሃቦ ሓበሬታ ኣብዚ ናይ ሎሚ መጋበያ ብብዙሕ መለክዒታት ጽቡቕ ከም ዘይነበረ ብምጥቃስ ጠበቓታት መንግስቲ እስራኤል ምኽንያት ክስእንሉ ዝኸኣሉ ጉዳይ ምንባሩ ከዓ የብርህ። ንሳ ብተወሳኺ እዚ ናይ መንግስቲ እስራኤል ውሳኔ ኣብ ሓደ ለይቲ እኳ እንተ ተኣልየ ኣብ ቀረባ እዋን ክፍታሕ ምዃኑ ዘሎ ተስፋ ገሊጻ። መንግስቲ እስራኤል ኣብ ዘውፅኦ ዘሎ ሓድሽ ሕጊ ኣብቲ ሃገር ዝርከቡ ዕቑባ ዝሓተቱ 20% ካብ እታወታቶም ብግዴታ ቆሪጹ ኣብ ባንክ ክሕዝን ኣብ እስራኤል ክወፁ ቁርባት ምስ ዝኾኑ ጥራሕ ድማ ከም ዝወሃብ ከዓ ይሕብር። እዚ መንግስቲ እስራኤል ዘውፅኦ ዘሎ ሓድሽ ሕጊ መሰል ሓተቲ ዕቑባ ሰራሕተኛ ዝጥይሕስን ምባሉ እዮም ተጠባቕቲ ሰብኣዊ መሰላት ናብቲ ሃገር ኣንጻር ዝኽስ እዚ መስሪቶም ዘለዉ ናብ ላዕለዋይ ቤት ፍርዲ ኣቕሪቦም ከዓ ዝከራኸሩሉ ዘለዉ ይብል። ኢጣልያ መራኸቢ ናይ ክሊ ማያት ሊብያ ናብ ሊብያ ክትልእኽ ሕቶ ቀሪቡ። ኢጣልያ መራኽባ ናብ ክሊ ማያት ሊብያ ክትልእኽ ሕቶ ቀሪቡ። ኣብ ዘይሕጋዊ ምስጋር ስደተኛ ዝነጥፉ ዘሎ ውልቀ ሰባት ይኹኑ ጉጅለታት ንምህዳን ኢጣልያ ኣባላት ሓይሊ ባሕሪ ናይ ገማግም ባሕሪ ሊብያ ክትልእኽ ቀዳማይ ሚኒስተር ናይ ሕቡራት መንግስታት ተቐባልነት ረኺቡ። መንግስቲ ሊብያ ፋይዝ ኣል ሲራጂ እውን ብቕቡል ተሓቲቱ ተቐቢልዎ። እቲ ቀዳማይ ሚኒስተር ናይ መንግስቲ ኢጣልያ ኣብ ዝለኣኾ ደብዳቤ ሓይሊ ባሕሪ ኢጣልያ ነቲ ኣብ ሃለዋ ምቁፅጻር ስደተኛ ዝፀዓና ጀላቡ ተዋፊሩ ዘሎ ሓይሊ ባሕሪ ሊብያ ቴክኒካዊ ሓገዝ ክህብ ከም ዝፀውዖ ቀዳማይ ሚኒስተር ኢጣልያ ፓውሎ ጀንቲሎኒ ብምጥቃስ ኣብ ዜና ፈረንሳ ሓቢሩ። ኢጣልያ ግብራዊ መልሲ እንተሂባ ኣብ ገመገም ባሕሪ ሊብያ ዝካየድ ዘሎ ዘይሕጋዊ ምስግጋር ብምክታእ ኣወንታዊ ውፅኢት ከም ዝህልዎ ከዓ ቀዳማይ ሚኒስተር ሊብያ ኣብ ዝለኣኾ ደብዳቤ ገሊጹ። ኢጣልያ ዝመርሓተን ሃገራት ሕብረት ኤውሮጳ ዘይሕጋዊ ኣሰጋገር ስደተኛ ንምህዳን ኣብ ምስጋር ስደተኛ ዝነጥፋ ጀላቡ ምዕናው ኣብ ገማግም ባሕሪ ሊብያ ስርሒት ከካይድ ምዃኑ ቅድሚ ክልተ ዓመታት ሓቢረን እኳ እንተነበራ ክሳብ እዚ ግዜ እዚ ግን ኣብ ግብሪ ኣይሰርሓሉን እየን ጸኒሐን። መንግስቲ ሊብያ ነዚ ጸውዒት እዚ ከቕርብ እንከሎ ኣብ ዝሓለፈ ሰሙን ኣብ ገማግም ባሕሪ ሊብያ ናይ ዓሰርተታት ሰባት ሬሳ ድሕሪ ምርካቡ ልዕሊ 130 ሰባት ድማ ኣብ ናይ ምጥሓል ሓደጋ ድሕሪ ምድሓኑ እዩ ነቒሉ። ሕብረት ኤውሮጳ ነዚ ኢጣልያ ኣብ ማእከላይ ባሕሪ እተኻይዶ ዘላ ብሶፊያ ዝፍለጥ ህይወት ስደተኛታት ናይ ምድሓን ስርሒት ን18 ወርሒ ክቕጽሎ ናይ ኣስታት ፍርቂ ቢልዮን ዶላር ባጀት ሰሊዕሉ ምህላው ከዓ ይገልጽ። እዚ ከምዚ ኢሉ እንከሎ መንግስቲ ፈረንሳን መንግስቲ ኢጣልያን ከዓ ብሓባር ክሰርሓ ከም ምዃነን እቲ ጉዳይ ሓንሳብን ንሓዋሩን ንምግትኡ ነቲ ስደተኛ ዋሕዚ ንኤውሮጳ ምምፅኡን ከምኡውን እዞም ኣሰጋገርቲ ዘይሕጋውያን ሰባት እውን ንኽስዕሮም እንተኾይንና ብሓባር ክንሰርሕ እሞ ጽፉፍ ዝኾነ ኣገባብ ከም ዝዕወት ክልቲኦም መራሕቲ ናይ ሃገረ ፈረንሳን ናይ ኢጣልያን ኣብ ሓባራዊ ስምምዕ ከም ዝበጽሑ ቀጺሎም እውን ሕድሕዳዊ ምብጻሕ ንናይ ሊብያ መራሕቲ ከም ዝተዛረቡ ምንጭታት ናይ ዜና ማዕከናት ናይ ሃገር ጣልያን ከቃልሖ ይርከባ። መንግስቲ ኢጣልያ ኣብ ኢትዮጵያ ዝርከቡ ኤርትራውያን ስደተኛታት ኣብ ናይ ሞያ ስልጠና ንምውፋሮም ኣስታት ፍርቂ ሚልዮን ዶላር ሓገዝ ኣበርኪታ። ኢጣልያ ኣብ ኢትዮጵያ ዝርከቡ ኤርትራውያን ስደተኛታት ናይ ስራሕ ዕድል ክረኽብሉ ዘኽእሎም ሞያዊ ስልጠና ዝውዕል ኣስታት ፍርቂ ሚልዮን ዶላር ሓገዝ ኣበርኪታ። እቲ ብወኪል ኢጣልያ ንልምዓትን ምትሕግጋዝን ዝተበገሰ ገንዘብ ኣብ ኢትዮጵያ ዝነብሩ ኤርትራውያን ስደተኛታት ኣብ ትካላት ፍርያት ቆርበት፣ ካልኦት ፋብሪካታት ስልጠናታት ንኽረኽቡ ክሕግዞም ምዃኑ ከዓ ሓቢሩ። ነቲ ናይ ምትሕግጋዝ ኣብ 18ን 19 ሓምለ ምስ ኢጣልያ ስምምዕ ዝኸተማ ትካላት ሕቡራት ሃገራት ኣህጉራዊ ማሕበር ስደተኛ ማሕበር ኢንዱስትሪ ልምዓት ኮይነን ነዚ 3 ዓመት ዝቕጽል ናይ ስልጠና መደባት መንገደን ባዕለን ከካይድኦ ምዃነን ከዓ ተሓቢሩ። ኢትዮጵያ ንኣስታት 100,000 ስደተኛ ናይ ስራሕ ዕድል ክትፈጥር መደብ ከም ዘለዋ ባንኪ ዓለም ኣብ ዝሓለፈ ቅንያት ከዓ ይግለጽ ነይሩ። ብዘይካ እዚ እውን ነቶም ኣብ ሕርሻ ዝነጥፉ ስደተኛታት ደቡብ ሱዳን፣ ሶማልን ካልኦት 10,000 ሄክታር መሬት ምዕዳል ህይወቶም ክመርሕሉ ዝኽእሉ መደብ ዘተሓሓዙ ኸማን ኣሎ። ኢትዮጵያ ነዚ ንምትግባር ኣብ ባንኪ ዓለም፣ ሕብረት ኤውሮጳን ብሪጣንያን ጀርመን ካልኦት ሃገራት ልዕሊ ፍርቂ ቢልዮን ዶላር ሓገዝ ምሕታታ ከዓ ይፍለጥ። እንተኾነ ልዕሊ 80 ሚልዮን ብዝሒ ኣብ ዘለዋ ኢትዮጵያ ሕጂ ኣብ 100 ሚልዮን ስደተኛ፣ 100 ሚልዮን ህዝቢ ትኣቱ ዘላ፣ ብዘይ ስራሕ ዝነብሩ ዜጋታት 18 ካብ ሚእታዊት ስለ ዝበጽሕ፣ ንዜጋታታ ናይ ስራሕ ዕድል ንክትፈጥር ዘየኽኣለት ሃገር ስደተኛ ፍሉይ ስራሕ ከተዋፍር ኣጸጋሚ ምዃኑ ከኣ ገለ ወገናት ይሕብሩ። ሕቡራት ሃገራት ፕሮግራም ልምዓት UNDP ሓዲስ ወኪል ናብ ኤርትራ መዚዙ። ካሜሮናዊት ሱሳን ኒጎኒግ ወኪል ሕቡራት ሃገራት ፕሮግራም ልምዓት ኣብ ኤርትራ ኮይና ተመዚዛ። እዛ ዳይሬክተር እዚኣ ሕቡራት ሃገራት ማዕከን ቆልዑት UNICEF ኣብ ጋናን ዞባ ምዕራብ ኣፍሪቃን ከምኡ ኮይና ክትሰርሕ ዝጸንሐት ካሜሩናዊት ኣብዚ ወርሒ እዚ ኣብ ኤርትራ ዝተፋነወት ሩዋንዳዊት ክሪስቲን ኡሙቶኒ ብምትካእ እያ ወኪል ሕቡራት ሃገራት ፕሮግራም ልምዓት ኮይና ትቕጽል ከተገልግል ተመዚዛ ዘላ። ኣብ ዝሓለፈ 3 ዓመታት ናይ ኣስታት 100 ሚልዮን ዶላር ዝተፈላለዩ ፕሮጀክት ኣብ ኤርትራ ዘሰላሰለ ሕቡራት ሃገራት ፕሮግራም ልምዓት ኣብ 2017 ክሳብ 2021 ንዘሎ ዓመታት ኣብ ጉዳይ መንእሰያት፣ ስደት፣ ኣድልዎ፣ ጾታዊ ሰብኣዊ መሰላት ብምትኳር ሓድሽ ፕሮጀክት ሓንጺጹ ምህላው ኣብ ዝሓለፈ ክልተ ቅነ ኣብ ኤርትራ ምብጻሕ ዝፈጸመ ሓላፊ ሕቡራት ሃገራት ኣብ ምውሃድ ሰብኣዊ ጉዳያት ጆን ጊንግ ምግላጹ ይዝከር እዩ። ሕቡራት ሃገራት ፕሮግራም ልምዓት፣ ሕብረት ኤውሮጳን ካልኦት ሓገዝቲ ሃገራትን ውድባትን ዝተለገሰ ገንዘብ ኣብ ናይ ጥዕና፣ ቀረብ ስተ ማይ፣ ትምህርቲ፣ ካልእ ዘድሃበ መደባት ይሰላሰል እኳ እንተኾነ፣ መንግስቲ ኤርትራ ግን ነቲ ልምዓት መደቡ ባዕሉ ከዝዓሞ ንህዝቢ እዩ ዝሕብር ዘሎ ጉዳም ስርዓት። ኣዲስ ኣበባ። ፈደራላዊ ዲሞክራሲያዊ ኤርትራ ዓመታዊ ጉባኤኡ ብዕለት 25 ሓምለ 2017 ራብዓይ ጉባኤ ኣብ ኣዲስ ኣበባ ከፊቱ። ኣብ ትሕቲ ሕድሪ ስዋኣትና ሰውራና ንምሕንጋጥ ህዝብናን ሃገርናን ንምድሓን ንመርሽ ብዝብል መሪሕ ጭርሖ ዝተኸፍተ ጉባኤ ብዘይካ መራሕትን ኣባላት ነቲ ምንቅስቃስ ወከልቲ ዝተፈላለያ ፖለቲካዊ ሰልፍታት ደንበ ተቃውሞ ተሳቲፎም እውን ነይሮም። ናይቲ ምንቅስቃስ ኣቦ ወንበር ሓው በሺር ይስሐቅ ኣብቲ መኽፈቲ ኣብ ዘስምዖ ቃል፣ ኤርትራን ህዝባን ድሕሪ ናጽነት ዘሕልፎ ዘሎ ሕሱም መነባብሮ ብዝርዝሩ ጠቒሱ፣ ኤርትራ ኣብ ትሕቲ ብዙሕነት ዝገልጽ መምዘንታት ናይ ሓዲኡ ዘይኮነት፣ ንመንጽር ሃይማኖት ይኹን ብሄር ወይ ብመንጽር ከበሳት መታሕት ንኹሎም ኤርትራ ማዕረ እትብጽሖም ሃገር እያ ኢሉ። ኣተሓሒዙ ከኣ ንኤርትራን ህዝባን ኣብ ዘሎ ሓደገኛታት ንምድሓን ናይ ሰባት ዘይኮነ ናይ ኣተሓሳስባ ለውጢ ከም ዘድሊ፣ ነዚ ምዕዋት ድማ ነፍሲ ወከፍ ምእንቲ ለውጢ ዝቃለስ ውድብ ይኹን ውልቀ ሰብ ሓድሽ ሓሳብ ብምምጻእ ኩነታቱ ነብሱን መርሚሩ ካብ ገዛእ ርእሱ ክጅምር ይግባእ ኢሉ። ኣብ መኽፈቲ ስነ ስርዓት ናይቲ ጉባኤ ኣዳላዊ ሽማግለ ቃል ሰሚዑ፣ ውድባትን ሰልፍታትን ካልእ ገለ መልእኽትታት ናይ ምሕዝነት ከኣ ቀሪቡ። ልኡኽ ሰልፊ ዲሞክራሲ ህዝቢ ኤርትራ ኣብቲ ኣጋጣሚ ኣብ ዘስምዖ ቃል፣ ንዓወት እቲ ጉባኤ ዘለዎ ሰናይ ምንዮት ገሊጹ፣ ሰልፊ ዲሞክራሲ ህዝቢ ኤርትራ እውን ኣብዚ እዋን እዚ ዝርዝር ትሕዝትኡ ናብ ኩሎም ፖለቲካዊ ውድባት ሰልፍታትን ደንበ ተቃውሞት በጺሑ ዘሎ ንምውጋድ ጉጅለ ህግደፍ ንቕድሚት ዝሰርዐ ኣብ ውሱን ዝሰማምዕሉ ነጥብታት ዘትከለ ብሓባር ክንሰርሕ ዝኽእል ሰፊሕ ጽላል ምፍጣር ምዝታይ እማሜ መጸዋዕታ ኣቕሪቡ ኣሎ። እዚ መጸዋዕታ እዚ ኩልና ዝተፈላለየ መልክዓት ኣጋጣሚታት ነቃልሖ ዘለና ናይ ሓባር ምስራሕ መተካእታ የብሉን ዝብል ጭርሖ ስለ ዝነቅል ከሰማማዓና ተስፋ ልዑል ክብል ሰናይ ምንዮቱ እውን ሓሳቡን ገሊጹ። ናይ መወዳእታ ዜናና ኣስመራ። መንግስቲ ኤርትራ ናይ ሎም ዓመት ፌስቲቫላት ኣብ 10 መዓልቲ ዝነበረ ናይ 5 መዓልቲ ክጎድል ኣዚዙ። እዚ ናይ ፌስቲቫላት 5 መዓልቲ ጥራሕ ክኸውን ዝወሰነሉ ምኽንያት ሕጽረት ባጀት ዝብል ምስምስ እኳ እንተተዋህቦ፣ እቲ ሓቂ ግን ኣብ ኤርትራ ናይ ፌስቲቫል ፈንጠዝያን መንፈስ ስለ ዘሎ ተሳታፍነት ህዝቢ ብምጉዳሉ ብምዃኑ ምንጭታት ካብቲ ውሽጢ ሃገር ይሕብሩ። መንግስቲ ኤርትራ ህዝቢ ኣብ ዞባታት ጋሽ ባርካን ደቡባዊ ቀይሕ ባሕርን ብደርቅን ጥሜትን እናሃለኸ ፌስቲቫል ኢሉ ሚልዮናት ዶላራት ከውፅእ ምጽንሑ ዝፍለጥ ኮይኑ፣ ኣብ ዝሓለፈ ዓመታት ጀሚሩ ህዝቢ ከም መርኣያ ተቃውሞኡ ኣብ ዝካየዶ ዘሎ ፈንጠዝያ ድግሰታት ምስታፍ ከም ዘቋረጾ ኸኣ ይፍለጥ። ምስዚ ዝተኣሳሰረ ዜና እውን ኣብ ኮሚሽን ባህልን ስፖርትን ናይቲ ሃገር ዘሎ ብልሽውና ኣብ ዝለዓለ ደረጅኡ በጺሑ ምህላው ተሓቢ ምህላው ኸኣ ይሕበር። እቲ መርበብ ብብልሽውና ኣብ ውሽጢ ሃገር ውሑዳት ሰባት ዘማልእዎ ኮይኑ፣ ኣብ ሃገራዊ ኣገልግሎት ምጥላም፣ ምምላጥ ካብ ሃገራዊ ኣገልግሎት ምምላጥ፣ ናብ ወጻኢ ምልኣኽ ዝኣመሰሉ መሸጣታት ረብሓ ከም ዘጠቓልል ምንጪ ሓቢሮም። እቲ ናይ ደገ መርበብ ድማ ኮሚሽን ባህልን ስፖርት መንገዲ ናይ ቀረባ ኣዝማዱ ዘይኮኑ ብስም ዕዱማት ኣጋይሽ፣ ብስም ቲኬት፣ ብስም ምዕዳም ባህላዊ ጉጅለ ተባሂሉ ዝወጽእ ኣሽሓት ዝቑጸር ዶላራት ዝግበር ምጥፍኣታት ከኣ ይሕብር። ኣብዚ ቀረባ እዋን እውን እንተኾነ ኣብ ሰራዊት ኤርትራ ናብቲ ውልቀ መራኺ ኢሳያስ ናብኡ ዝተላእኸ ንክብደት መናብሮ ሰራዊት ኣመልኪቱ ዝተላእኸ ደብዳቤ ብኣጋጣሚ ናይ ገለ ሓለፍቲ ብፍላይ ድማ ናይ ሓላፊ ቁጠባ ጉዳይ ኣቶ ሓጎስ ክሻን ምስኡ ዝቐርቡ ኮሚሽናት ስፖርትን ባህልን ዝርከቦም ኣርባዕተ ሓለፍትን ኣነጻጺሩ ብሽም እናጠቐሰ ዝርዝር ኣስማት ናይ ኣዝዮም ብልሽዋት ዝብሎም ሰባት ዘርዚሩ ምንባሩ ከኣ ይፍለጥ። ኩነታት ሃገርና ኤርትራ በዚ ውልቀ እንደገና ኣብቲ ዝኸፍአ መደባት ኩነታቱ ይኣቱ ምህላዉ ብጣዕሚ ዘሕዝን ናይ ሓዘን ኮይኑ ኣሎ። ስለዚ ህዝቢ ኤርትራ የብል ደኣ እምበር ሓደ መዓልቲ ክሓልፍ ከም ምዃኑ ኣይነብልን። እስኪ ሕጂ ነዚ ምምካል ከኣ ንህዝቢ ኤርትራ ሆ ክብል ኣለዎ፣ እንታይ ንመሰለይ ክብል ኣለዎ። ሓርነት ክጣበቐለን እየ ሰብ ዝወግሓለይ፣ ንመሰለይ ንኽብረተይ ሓርነተይ ክጣበቐለን እየ ሰብ ዝወግሓለይ። ሰኣን ሓቂ ትበኣስ ምስ ኣሕዋት፣ ሃገር ትመስለካ ናይ በይንኻ ቁርዓት፣ ከጣዕሰካዩ ምስ ሓለፈ መዓት፣ ውዒሉ ሓዲሩ ክቕንጠጥ እዩ ጸልማት። ናይ እዝጊ እውን ኣሎ ዘይነግረካ ዕለት፣ ኣብ ምድሪ ምፍጣርካ እውን ኣለዎ እኮ ገደብ፣ ኣብ ምድሪ ምፍጣርካ እውን ኣለዎ እኮ ገደብ። ሕጊ እንድያ ትወልዳን ፍትሒ፣ ኣታ ትብል ደላይ ፍትሒ፣ ምክብባር እንድያ ትወልዳን ፍቕሪ፣ ኣታ ትብል ሰላም ኣሎ ህዝቢ፣ ብሕጊ ተሰራዕ ክትረኽባ ንፍርዲ፣ ንመሰልካ ሕተት ክትረኽበሉ መልሲ፣ ሰላም ኢልካ ኣይትኺድ ከም ሓላፍ መንገዲ፣ ዓቢ እጃም ኣሎ ናይ ሓርነት ቃልሲ፣ ዓቢ እጃም ኣሎ ናይ ሓርነት ቃልሲ። ሰኣን ፍቕሪ ሰኣን ኣላዝቦ፣ ህዝቢ ይጠፍእ ኣሎ ዓቕሊ ምጸበቦ። ሰኣን ሕጊ ሰኣን ዝሕብሕቦ፣ መንእሰይ ይጠፍእ ኣሎ ዓቕሉ ምጸበቦ። መንገዲ ዝሰሓተ ኩሉ እንዳጠፍአ፣ ቁስሉ ዝሓብአ ፈውሲ እንዳሰኣነ፣ መራሕቲ ስኢኑ ፋሕ ብትን እንዳበለ፣ ከምዚ ኢሉ ከይቅጽል ዘዝተወለደ፣ ገደብ ንግበረሉ ንፍትሒ ዝነጸገ፣ ገደብ ንግበረሉ ንህዝቢ ዝበተነ፣ ንመሰሉ ንኽብረቱ ቃለስ ህዝቢ እዩ ፈታዊ ዓዱ። ንመሰሉ ንኽብረቱ ቃለስ ዜጋ እዩ ፈታዊ ዓዱ። ሰኣን ሓቂ ትበኣስ ምስ ኣሕዋት፣ ሃገር ትመስለካ ናይ በይንኻ ቅርዓት፣ ከጣዕሰካዩ ምስ ሓለፈ መዓት፣ ውዒሉ ሓዲሩ ክቕንጠጥ እዩ ጸልማት። ናይ እዝጊ እውን ኣሎ ዘይነግረካ ዕለት፣ ኣብ ምድሪ ምፍጣርካ እውን ኣለዎ እኮ ገደብ፣ ኣብ ምድሪ ምፍጣርካ እውን ኣለዎ እኮ ገደብ። ሕጊ እንድያ ትወልዳን ፍትሒ፣ ኣታ ትብል ደላይ ፍትሒ፣ ምክብባር እንድያ ትወልዳን ፍቕሪ፣ ኣታ ትብል ሰላም ኣሎ ህዝቢ፣ ብሕጊ ተሰራዕ ክትረኽባ ንፍርዲ፣ ንመሰልካ ሕተት ክትረኽበሉ መልሲ፣ ሰላም ኢልካ ኣይትኺድ ከም ሓላፍ መንገዲ፣ ዓቢ እጃም ኣሎ ናይ ሓርነት ቃልሲ፣ ዓቢ እጃም ኣሎ ናይ ሓርነት ቃልሲ። ሰኣን ፍቕሪ ሰኣን ቃና ላዝቦ፣ ህዝቢ ይጠፍእ ኣሎ ዓቕሉ ብጽበቦ። ሰኣን ሕጊ ሰኣን ዝሕብሕቦ፣ መንእሰይ ይጠፍእ ኣሎ ዓቕሉ ብጽበቦ። ካብ ቀደም ካብ ጥንቲ ናብ ስደት ዘምርሐ፣ ፍታሕ ከናዲ እንድዩ ፋሕ ብትን ዝበለ፣ ክሳብ ለይቲ ሎሚ ፍጹም ዘየዕረፈ፣ ከምዚ ኢሉ ኸይቅጽል ዘዝተወለደ፣ ገደብ ንግበረሉ ንፍትሒ ዝነጸገ፣ ገደብ ንግበረሉ ጠንቂ ስደት ዝኾነ፣ ንመሰሉ ንኽብረቱ ጣበቕ ህዝቢ እዩ ፈታው ሃገሩ። ንመሰሉ ንኽብረቱ ቃለ ዜጋ እዩ ፈታዊ ዓዱ። ንመሰለይ ንኽብረተይ ንሓርነተይ ክቃለሰለን እየ ሳብ ዝወግሓለይ። ንመሰሉ ንኽብረቱ ጣበቕ ህዝቢ እዩ ፈታዊ ዓዱ። ንመሰለይ ሓርነተይ ንኽብረተይ ክቃለሰለን እየ ሳብ ዝወግሓለይ። ንመሰሉ ንኽብረቱ ጣበቕ ህዝቢ እዩ ፈታዊ ዓዱ። ወርቂ ተፋሒሩ ብርቕሪቕ እንተበለ እንታይ ዋጋ ኣለዎ ህዝቢ እንተዘይረብሐ? ሰብ ንኸምስል ክዳን እንተቐየረ እንታይ ዋጋ ኣለዎ ክብረት ተዘየለ? መን እዩ ተሓማዪ መን እዩ ኸሓማዪ? ኣስተውዒልና ንሕሰብ ናይ ህዝብና ጥቕሚ። ዓማጺ ምስ ኣልገሰ ሕጊ ምስ ተተኽለ፣ ማዕርያ ትብጽሖ ንኹሎም ኣተወልደ። ሪሙ እውን ይረግጽ ዜጋ ኣዘበለ፣ መሊኡ ይረግጽ ዓደይ እንዳበለ። ሓርነቱን ናጽነቱን ጣበቕ ህዝቢ እዩ ረና ጀጋኑ። ናጽነትን ሓርነትን መንነትን ከምጽኡ እንድዮም ከርተት ሓሊፎም ጀጋኑ። ንመሰሉ ንኽብረቱ ቃለ ዜጋ እዩ ፈታዊ ዓዱ። ንመሰለይ ንኽብረተይ ሓርነተይ ክጣበቐለን እየ ሳብ ዝወግሓለይ። ንመሰሉ ንኽብረቱ ቃለ ዜጋ እዩ ፈታዊ ዓዱ። ክቡራን ተኸታተልቲ መደብና፣ እዚ ወናም ደራፊ እንታይ እዩ ድብል ዘሎ? ሕጊ እያ ትፈጥራ ንፍትሒ፣ ምክብባር ከኣ እያ ትወልዳ ንፍቕሪ። ገደብ ንግበረሉ ንሕጊ ዝጠሓሰ። ካብቲ መላኺ ስርዓት ጀሚርካ ዝገብረሎ ጨኾና፣ ዋላ ኣብ ደንበ ተቃውሞ እውን ፈንጠዝያ ማለት ካብኡ ዝበቐሉ ነቲ ናቱ ሓሳብ ብኻልኣይ ገጽ ዝትርጉሙ ሕግን ስምምዕን ውሳኔታት ጉባኤን ውሳኔታት መሪሕነት ጥሕሱ ብዙሓት እዮም እሞ፣ እዚ ድምፂ እዚ ትኽ ኢሉ ኣብ እዝኖም ክኣቱ ኸዓ ተስፋ ንገብር። ስለዚ ክቡራን ተኸታተልቲ መደብና፣ እዛ ትቕጽል ኣርእስትና እውን ልክዕ ነዚ እያ ተንጸባርቕ። ስለዚ ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ እዩ። እሳ ኸዓ እስኪ ንስማዕ። ቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ። ሰባት ብውልቂ ይኹን ብጉጅለ እየ ምባልን ከምኡ ክትከውን ዘይምብቃዕን። ቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ። ሰባት ብውልቂ ይኹን ብጉጅለ ንገዛእ ርእሶም ክላለዩ ከለዉ ከምዚ እየ ክብሉ ልሙድ እዩ። እዚ ንገዛእ ርእስኻ ናይ ምልላይ ተግባር ምስ ዕድመ፣ ደረጃ ትምህርቲ፣ ስራሕ፣ ደረጃ ሓላፍነት፣ መርገጺኻ ኣብ ሓደ ጉዳይ ወዘተ ዘጋጥም እዩ። እቲ እንታይነትካ ንምግላጽ ከምዚ እየ እትብሎ ብርግጽ ከምኡ ዲኻ ኣይኮንካን ንምውሳን ብዓቕሚ ምርግጋጽን ምርኣይን ዘድልዮ እምበር ስለ ዝበልካዮ ጥራሕ ከም ቅቡል ክውሰደልካ ኣጸጋሚ እዩ። ምኽንያቱ ኣብቲ ከምዚ እየ ምባልን ከምኡ ክትከውን ምብቃዕን ፍልልይ ስለ ዘጋጥም ነቲ እየ እምበር ዝብል ስለ ዝተባህለ ጥራሕ ብተግባር ከየጥለልካ ምቕባል ከኣ ናብ ሓደጋ ዘውድቕ እውን እዩ። ነቲ ከምዚ እየ ዝብል ንምርግጋጽ እቲ ከም መዐቀኒታት ከከም ደረጃኦም ብዙሓት እዮም። ንዕድመ፣ ደረጃ ትምህርቲ፣ ዓይነት ደረጃን ስራሕ ዝምልከት መረጋገጺ ሰነድ ዝወሃብ ከኣ ኣብዚ ኣገዳስነት ብምንቃል እዩ። ብዛዕባ ሓደ እየ እትብሎ ሰነዳዊ መረጋገጺ ምሓዝ ሓደ ስጉምቲ ኮይኑ፣ እቲ ቀንዲ ግና ነቲ ሰነዳዊ መረጋገጺ ብተግባር ከተሰንዮ ምብቃዕን ዘይምብቃዕን እውን እዩ። ንኣብነት፣ ናይ ሓደ ኩባንያ፣ ማሕበር ወይ ፖለቲካዊ ውድብ ኣባል ምዃንካ ዘረጋግጽ ምስክር ወረቐት ምሓዝ ሓደ ጉዳይ ኮይኑ፣ እቲ ቀንድን መሰረታዊ ግና እየ ክትብል ዘብቅዕ እዞም ኣካሎም እየ እትብሎም ውዳበታት ወይ ኩባንያታት ዝመሓደርሉ ሕግታት ናይ ኣሰራርሓ ስርዓትካ ከተኽብር ምኽኣልን ዘይምኽኣልን እዩ። ካብዞም ዝተጠቕሱ ውዳበታት እትጽበዮ መሰል ኣሎ። ናይቲ መሰላት ጸጋ ተጠቃሚ ክትከውን ግና ናይቲ ኣካሉ እየ እትብሎን መሰልካ እትሕቶን ኣካል መትከላትን ከተኽብር ጥራሕ ዘይኮነ ብኻልእ ከይድፈር እውን ክትሕሉ ናይ ግድን እዩ። ካብዚ ሓሊፉ በቲ ሕግን ስነ ስርዓትን ዘይምእዙዝ ክንስኻ ከምዚ ዓይነት መሰል ጎዲልኒ እንተበልካ ኪኖ ጭጉራፍስ ባዕላ ሃሪማ ትዐዊ ከም ዝበሃል ካልእ ክኸውን ኣይክእልን። ተበዲለን መሰለይ ተነፊገን ኢልካ ኣውያት ክስማዕን ዓገብ በሉለይ ምባልን ነውሪ ኣይኮነን። እንተኾነ ናትካ ጥሕሰታት ሓቢእኻ ሓቂ ዝመስል ዕምቡራ ፈጢርካ ክስማዕ እየ ምባል መወዳእትኡ ፍሽለት እዩ። ምኽንያቱ እቲ ኣውያትካ ዝሰምዐ ምእንቲ ፍትሓዊ ብይን ክህብን ርትዓዊ መርገጽ ክህብን ንድሕሪት ተመሊሱ ነቲ ክትሓብኦ እትፍትን ኣበርካ ከጻሪ ግድን ስለ ዝኾነ ነዚ ዘንጊዕኻ ኣነ ነንዝበልኩኹም ከይመመይኹ ከም ሓቂ ክወስዱለይ እዮም ኢልካ ምግማት ግና ጌጋ እዩ። ደጊም ካብ ጸጊበን ዝዕንድራስ ክዕንድራ ሪኤን ኢለን ዝዕንድራ ይበዝሓ ዝበሃል ምስላ ኣብዚ ሎሚ እዋን ኣብ ባይታ ኣይሰርሕን። ስለዚ ሓደ ትካል ወይ ውድብ ዝምርሓሉ ኩሉ መዳያዊ ሕጉን ኣሰራርሑን እንዳጠሓስካን ኣጸለምካን ሎሚ ኮነ ጽባሕ ኣካሉ እየ ምባል ኣብዚ ንርከበሉ ዘለና ዘመናዊ ፖለቲካዊ ኣሰራርሓ ጥራሕ ዘይኮነ ኣብ ባህልና እውን ሳዕቤኑ ቀሊል ኣይኮነን። ንኣብነት ኣብ መብዛሕትኡ ቁሸታትና ነቲ ሃገር እትምርሓሉ ሓፈሻዊ ሕግታት ብዘይጻረር ህዝቢ ዘመሓደረሎም ሕግታት ስድብታትን ሕጊ ደቂ ዓዲ ኣለዉ። እዞም ስድብታት ዘተኮረሎም ዛዕባታት መርዓን ሓዘንን፣ ዘርዓ፣ ኣተዓዳድላ ጤሳ፣ ሓለዋ ተፈጥራዊ ሃብትን ኣቀባብላ ጋሻን ዝኣመሰሉ እዮም። እዚ ስድቢ ነፍሲ ወከፍ ወዲ ዓዲ ክቕየድሉ ዝግብኦ ዓንቀጻትን ንጥሕሰታቱ ዝምጥን መቕጻዕታትን ኣለዎ። ሓደ ኣካል ነዚ ሕግታት እንዳጠሓሰን ነዚ ሕጊ ከተግብሩ ብደቂ ዓዲ ቆጽሊ ዝወደቀሎም ፈጸምቲ ሽማግለታት እንዳነጸገን ወዲ ዓዲ እገለ እንተበለ እቶም ነቲ ሕጊ ዘኽብሩ ደቂ ዓዲ ዝረኽብዎ መሰል ኣይክረክብን እዩ። ወዲ ዓዲ እገለ እንተበለ እውን ሰምዓ እዝኒ ኣይረክብን እዩ። ምኽንያቱ ቀሊል እዩ። ከምቲ እየ ዝብሎ ክኸውን ስለ ዘይበቕዐ ኣብ ከምዚ ኩነታት ካብ ደቂ ዓዲ ዝጽበዮ ጥቕሚ ምኽላእ ጥራሕ ኣይኮነን። ስድቢ ዓዲ ስለ ዘይጠሓሰ እውን መቕጻዕቲ ውግዘትን እውን ይጽበዮ እዩ። ኣብ ከምዚ ኩነታት ሃብታም እየ፣ ክኢላ እየ፣ ወዲ እገለ እየ ወዘተ ዝብሉ ናይ ትዕቢት ስምዒታት ኮቶ ልዕሊ ስድቢ ዓዲ ኣይስርዑን። እቲ ከምኡ ዘይኮነ ክንሱ ከምዚ እየ ዝብል ካብ ዝተፈላለየ ኩርናዓት ክነቅል ይኽእል። ገለን ሰኣን ፍላጥ ጽቡቕ ዘሎ እንዳመሰሎ፣ ገለን ድማ እንዳፈለጠ ብትዕቢት ተሰንዲሑ ሓቀኛ ድሌቱ ሓቢኡ ንብዓት ሓርገጽ እንዳነብዐ ከዕሹ ዝደሊ ክኸውን ይኽእል እዩ። ኣብዚ ነቲ ሰኣን ፍላጥ ዘይበቕዖ ክንሱ እየ ንዝብል ኣብቲ ቅኑዕ መንገዲ ንኽምለስ ምሕጋዙን ናብቲ ንቡር መንገዲ ንኽምለስ ግዜ ምሃቡን ናይቲ ሒዝዎ ዘሎ መርገጽ ሓደገኛ ሳዕቤን ከተርእዮን ንቡር እዩ። ካብኡ ሓሊፉ ነቲ ፈሊጡ ዝገረረን ኣጸቢቑ ዝርድኦን ኣሰራርሓ ጓዕጺጹን ባዕሉ ዘጽደቖ ሕግታት ጥሒሱን ግደን ኣነ ዝበልክዎ እንተዘይኮይኑ ንዝብል ግና ከምቲ ፈሊጡ ዝደቀሰ ሓራምዝ ነይንቕንቖ ዝበሃል ኮነ ኢሉ ስለ ዘስቀጠ ዘየድሊ ግዜን ጉልበትን ከየባኸንካ ሕጋውን ስርዒታውን መኣረምታ ምግባር ናይ ግድን እዩ። ምኽንያቱ ሕጊ ንመልክዕ ዘይኮነ ንኸምዚ ዓይነት ኩነታት መዐገሲ እዩ ዝወጽእ። ከምቲ ዓይኒ ነባዕ ከዳዕ ዝበሃል መርዛም ኣጀንድኡ ሓቢኡ ብዘስደምም ቁዝማን ዘብለጭጭ ሓረጋት ዘይምድንጋር ከኣ መሰረታዊ እዩ። ኣብዚ እንርከበሉ ዘለና እዋን ዳርጋ ኩልና ብሕግን ስነ ስርዓትን ዘይምኻድ ዘምጽኦ መዘዝ ከቢድ ምዃኑ ነቃልሕን ንነብስና ኢና። እቶም ጎደና ዓወት ንኸይንስሕት ብሕጊ ተቐይድና ክንጓዓዝ እንበቅዕ ክንደይ ኢና ግና ኣዘራራቢ እዩ። ሎሚ ናይ ከምዚ እየ ምባል ዘይኮነ ከምቲ እየ እትብሎ ክትከውን ናይ ምብቃዕ መድረኽ እውን እዩ። ዕዉት ሕተት ንኣራሚ ስጉምትታትን ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣቶ መንግስተኣብ ኣስመሮም፣ ካብ መፋርቕ ወርሒ ሰነ 2017 ጀሚሩ ኣብ ዝተፈላለዩ ከባቢታት ሰሜን ኣሜሪካን ካናዳን ዑደት የካይድ ምህላዉ ክግለጽ ዝጸንሐ እዩ። ኣብ ምጅማር ዑደቱ ብወግዒ ከም እተሓበረ፣ ዕላማ መገሽኡ በቲ ሓደ ወገን ምስ ግዱሳት ኤርትራውያን ተራኺቡ ብዛዕባ ህልው ኩነታት ኤርትራን ወጽዓ ህግደፍ ኣብ ልዕሊ ህዝቢ ኤርትራን ብሰልፊ ዲሞክራሲ ህዝቢ ኤርትራ ከም መዋጽኦ ቀሪቡ ዘሎ እማመ ሓባራዊ ስራሓት ፖለቲካዊ ውድባት ምብራህን እዩ። ብዘይካዚ፣ ምስ ጨናፍር ሰልፊ ዲሞክራሲ ህዝቢ ኤርትራ ርክባት ምግባርን ኣገዳሲ ሰልፋዊ መምርሒታት ምሃብን እዩ። በዚ መሰረት፣ ክሳብ ሕጂ ኣብ ኦክላንድ፣ ሳን ዲያጎ፣ ቺካጎ፣ ሲያትል፣ ዋሽንግቶን ዲሲን ከተማዊት ፒክ ካናዳን ኣብ ዘካየዶ ኣኼባታት ነዞም ክልተ መደባት ተዓዊቱናሉ። መጻኢ መደባቱ ዕዉት ከም ዝኸውን ከኣ ክሳብ ሕጂ ዘሎ ውጽኢት ሓባሪ እዩ። ኣቦ ወንበር ሰልፊ ሓው መንግስተኣብ ኣስመሮም ኣብዚ ኣኼባታት መሰረት ዝሃቦ መምርሒታት ካብ ተሳተፍቲ ናእድን ምስዚ ሰልፊ ክቃለሱ ቅሩባት ዝኾኑ ካብ ነቐፍቲ ምናልባት እውን ካብ ተቓወምቲ ሓሳባት ክቐርበሉ ጸኒሖም እዮም። ብመሰረት እውን ናይ ከምዚ ዓይነት ርክብ ዕላማ ሰልፊ ዲሞክራሲ ህዝቢ ኤርትራ ክሪኦም ዘይከኣለ ንምርኣይ ኣብ መጻኢ መደባት ኣብ ግምት ንምእታውን ዝሕግዙ ሓሳባት ምምእራር ስለ ዝነበረ እቲ ኣኼባታት ኣዝዩ ሃናጺ እዩ ነይሩ። ኣብቲ ንሰልፍና ብዝምልከት ዛዕባ ኸኣ ኣብ ርእሲ እቲ ምስ ጨናፍር ዘካየዶ ዝጸንሐ ርክባት ዓሚቕ ልዝብን ብ9 ሓምለ 2017 ናይ መላእ ኣባላት ሰልፊ ሰሜን ኣሜሪካን ካናዳን ናይ ቴሌኮንፈረንስ ኣኼባ ኣካይዱ። ኣብዚ ኣኼባ እዚ ካብ ዝተንጸባረቑ ቀንዲ ጉዳያት ከኣ ምቋም ህጹጽ ጉባኤ ዞባ ሰሜን ኣሜሪካ እተዳሉ ሸውዓተ ቀወምትን ክልተ ተጠባበቕትን ዝኣባላታ ኣሰናዳኢ ሽማግለ እዩ። እታ ሽማግለ ብሕጊ ድሕሪ ምቋማ ቀልጢፋ ነብሳ ኣብ ንኡሳት ናይ ስራሕ ሽማግለታት ምክፍፋል ምግባርን ንጥፈታት ምጅማርን ከኣ ኣባላት ሰልፊ ክሳብ ክንደይ ህልውና ቀጻልነት ሓያልነትን ሰልፎም ብጭርሖ ዘይኮነ ብተግባር ንምዕቋብ ቅሩባት ምህላዎም ዘርኢ እዩ። ኣቦ ወንበር ሰልፊ ነዚ ስጉምቲ እዚ ዝወሰደ ብሕግን ቅዋማዊ ኣሰራርሓ እምበር ብውልቃዊ ዊንታን ከም ዘይኮነ ክንጸር ዝግብኦ እዩ። ናይ ስጉምቲታቱ መሰረት ከኣ እቲ ፈጻሚ ሽማግለ ሰልፊ ብዕለት 7ን 8ን ግንቦት 2017 ኣብ ዘካየዶ ስሩዕ ኣኼባኡ ናብ ዞባ ሰሜን ኣሜሪካን ካናዳን ህጹጽ ጉባኤ ክካየድ ዝወሰኖ ውሳኔ እዩ። ብዘይካዚ፣ መሪሕነት ዞባ ነዚ ሕጋውን ቅዋማውን ዝኾነ ናይ ፈጻሚ ሽማግለ ውሳኔ ክምእዘዝ ቅሩብ ከም ዘይኮነ ብምዕዛብ፣ ፈጻሚ ሽማግለ ብዕለት 22 ሰነ 2017 ኣብ ዘካየዶ ፍሉይ ኣኼባ፣ እዚ ኣብ ታሕቲ ዘሎ ውሳኔታት ምውሳድ ከኣ ካልእ ኣቦ ወንበር ሰልፊ ኣሰናዳኢ ህጹጽ ጉባኤ ዞባ ሰሜን ኣሜሪካን ካናዳን ክመዝዝ ዘኽእሎ ሕጋዊ መሰረት እውን እዩ። ቀዳማይ፣ ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ ሰሜን ኣሜሪካ ከም ትካል ፈሪሳ ብህጹጽ ጉባኤ ኣቢላ ክትትካእ። ካልኣይ፣ ጨናፍር ዞባ ሰሜን ኣሜሪካ ክሳብ ህጹጽ ጉባኤ ዝካየድ ብግዝያውያን ርክብን ብቐጥታ ምስ ቤት ጽሕፈት ውድባውን ወኪል ቤት ጽሕፈት ኣቦ ወንበርን ክኸውን። ሳልሳይ፣ ኣባላት ሽማግለ ዞባ ነበር ከም ውልቀ ሰባት ኣባላት ጨናፍሮም ኮይኖም ክቕጽሉ። ራብዓይ፣ ህጹጽ ጉባኤ ዞባ ሰሜን ኣሜሪካ ብቤት ጽሕፈት ውደባን ቤት ጽሕፈት ኣቦ ወንበርን ክዳሎ ወሲኑ። ብመንጽርቲ ኣብ ጉባኤ ዝጸደቐ ቅዋም ሰልፊ ዲሞክራሲ ህዝቢ ኤርትራ፣ እዚ ኣቦ ወንበር ዝወሰዶ ስጉምቲ ብቕንዕና ንዝመዘን ሕጋዊ እዋናውን እዩ። እዚ ስጉምትታት ኣቦ ወንበር ባህ ዘየብሎም ኣይሰኣኑን እዩ። ስለ ዝኾነ ድማ ብርእይቶና ሰባት ቅኑዕ ኢሎም ዝኣመኑሉ ሓሳባት ከቕርቡ፣ መሪሕነቶም ዝወሰኖ ውሳነ ኣይፋሉን ግጉይ እዩ፣ ይተኣረም ዝብል ሓሳብ ወይ ለበዋ ከቕርቡ መሰሎም እዩ። መሪሕነት ከኣ ካብዚ ብዘይፍለ ነቲ ብመሰረታት ዝቐረበሉ ርእይቶታት ብምሉእ ኮነ ብኸፊል ክቕበልን ክነጽግን ሓላፍነት ምዃኑ ዘይስገር ኣሰራርሓ ምዃኑ ክፍለጥ ዘለዎ ነጥቢ እዩ። ካብዚ ወጻኢ መሰረት ኣብ ታሕቲ ኮይኑ ንመሪሕነት ምግዳድ ዘይኮነ፣ ዘይዕግበቱ እናገለጸ ንውሳኔታት ላዕለዎት ኣካላት ግን ክፍጽም መተካእታ ዘይብሉ ዲሞክራሲያዊ ኣካይዳ እዩ። እቲ ካብዚ ወጻኢ ዝተሓዝ ንሕጋዊ ኣሰራርሓ ብድሌትካ ናይ ምቕናይ ተግባር ልጓም ሰዲድካ ትሽትሽ ወይ ዋሕዝ ዘይብሉ ነገር ጥፉእ ማሕለኻ ዘይብሉ ጸባ ድፉእ ናብ ዝብል ኣበሃህላ እዩ ዝወስደና። እቲ ልጓም ማሕለኻን ዋሕስን ንብሎ ዘለና ነቲ ውሑዳት ብርእይቶ ብዙሓት ታሕተዎት ከኣ ብርእይቶ ላዕለዎት ይምእዘዙ ዝብል ዲሞክራሲያዊ ኣዕኑድ ወሲኽካ ንቅዋምን ሕግን ዝውክል እዩ። እዚ ማለት ግና በቲ ሓደ ወገን ውሑዳት ታሕተዎት ዝተሰዓረ ሓሳባቶም ንክመስሎም ከቃልሕዎ መሰረት መሪሕነት ብመንጽርቲ ዕቃበ ኣንቢሩሉ ዝጸንሐ ሓሳብ ኣይቆጻጸርን ማለት ኣይኮነን። እዚ ምጽብጻብ ግና ኣብ ክሳድ መንገዲ ጸኒሕካ ከምዚ ተዘይጌርካ ዝብል ኣጓጣጥ ዘይኮነስ፣ ቅዋም ኣብ ዝፈቕዶ ሕጋዊ መድረኽ ጥራሕ እዩ ዝግበር። ኣብ ኣሰራርሓ ሰልፍናስ ዝተፈላለዩ ነናቶም ናይ ሓላፍነት ደረት ዘለዎም ትካላት ኣለዉ እዮም። መሪሕነት ዞባ ሓደ ካብኣቶም እዩ። ቅድሚ ኩሉ መሪሕነት ዞባ ኣብ ትሕቲ መሪሕነት ሰልፊ ኣብቲ ዝዋስኣሉ ክሊ ዝመርሕ እምበር፣ መወዳድርቲ ንመላእ ሰልፊ ዝውክል መሪሕነት ከም ዘይኮነ ብንጹር ክተሓዝ ይግባእ። ዞባ ሰሜን ኣሜሪካ ከኣ ኣብ ትሕቲ ጽላል ሰልፊ እትነጥፍ እምበር፣ ውሽጣዊ ምምሕዳር ዝኣወጀት ነጻ ትካል ኣይኮነትን። ንዓንቀጻት ቅዋም ሰልፊ ዲሞክራሲያዊ ዝትርጉም ማእከላይ ባይቶ ወይ ድማ ጉባኤ ደኣ እምበር፣ ውልቀ ኣባላት ወይ ድማ ጨናፍር ኣይኮናትን። ነቲ ኣብ ግጉይ መንገዲ ዘሎ ኣካል ዓገብ ከይበልካ፣ ኣብ ክሳድ እቲ ኣራማይ መሪሕነት መስገደል ክትቆርር ምድንዳን ብውሕዱ ፍትሓዊ ኣይኮነን። ንጉዳይ ብልዙብን ኩሉ ወገናት ተዓዋቲ ብዝኾነሉ ኣገባብ ንምፍታሕ ኣብ ዘይተኻእለሉ እዋን፣ መሪሕነት ኢዱ ኣጣሚሩ ዝዕዘብ ዘይኮነስ፣ ሕጊ ዝጠሓሱ ኣካላት ዝእርመሉ ብቅዋም ዝተዋህቦ ሓላፍነት እውን ኣለዎ እዩ። ነዚ ብዝምልከት ኣብቲ ቅዋምና ካብ 4.7.1 ክሳብ 4.7.5 ምውካስ ይከኣል። ብመንጽር እዚ፣ ኣቦ ወንበር ኩነታት ሰልፊ ኣብ ሰሜን ኣሜሪካን ካናዳን ግቡእ መንገዲ ንምትሓዝ ዝወሰዶም ኩሎም ስጉምትታት ብመሰረት ኣብ ጉባኤ ዝጸደቑ ዓንቀጻትን ውሽጣዊ ሕግታት ማእከላይ ባይቶ ሕጋውን ቅዋማውን እዮም። ሓድሽ ዓዲ ኣብ ዓይነይ ተሳኢሉ። ቅጅልና በለኒ እቲ ንውዕለሉ ሻውል ሓድሽ ዓዲ ኣብ ዓይነይ ተሳኢሉ። እዝክረኩም እየ ትዝክሩ ዶ ከማይ፣ ይናፍቕ ኣለኩ ትናፍቑ ዶ ከማይ፣ ደቂ ዓዲ ስየል ዕባይ ማይ ሰመናይ፣ ምዕር ናፊቐኩም ምስ ተፈለኹም ካባይ፣ ለውሃትኩም ዘኪረ ፍቕሪ ምስ ሕውነት፣ ዋይ መተዓቢተይ ናፊቐ ብእውነት፣ ለውሃትኩም ዘኪረ ፍቕሪ ምስ ሕውነት፣ ዋይ መተዓቢተይ ናፊቐ ብእውነት። እዋ፣ ኣይ፣ እዋይ፣ ኣስመራ። ኣይ፣ ቤት መቐ ዘኪረ ምስ ዛንታ ኦቶ፣ ገዛ ኸንሻወ ዝባን ደበዚቶ፣ ቸንትሮ ባመቻል ብራዶ በራዲዞ፣ ይረኣየኒ ኣሎ ናይ ንስነት ጉዕዞ፣ ስኒት ፍቕሪ ነይሩ ሓልዮ ዝዓዘዞ። ኣስመራ፣ ኣስመራ፣ እዋይ ኣስመራ። ኣይ፣ ዓጽዓጽ መረም ጭራ፣ መደሾ ናኽርያ፣ ላጌቶ ቤት ገርግሽ፣ ሸኽ ጀሚል ጎረብያ፣ ባጋልያኖ ባርጅማ፣ ክሳብ ገዛ ባንዳ፣ የስተንትኒ ዘሎ ናይ ልበይ ማዕፉዳ። ኣስመራ ወስምረ፣ ኣስመራ ዝያዳ፣ ኣስመራ፣ ኣስመራ፣ እዋይ ኣስመራ። እዋይ ዝንእስነት ከመይ እዩ ዘይርሳዕ፣ ከም ፍቕሪ ናይ ኣደ ዝዝከር እናሻዕ፣ ምዕር ናፊቐኩም ብሓቂ ተደኒሰ፣ ዘዘኪረ ነብዕ ድሕሪት ተመሊሰ፣ ቅጅልና በለኒ እቲ ንውዕለሉ፣ ሻውል ሓድሽ ዓዲ ዓይነይ ተሳኢሉ፣ ቅጅልና በለኒ እቲ ንውዕለሉ፣ ሻውል ሓድሽ ዓዲ ዓይነይ ተሳኢሉ። እዋ፣ ኣይ፣ እዋይ። ይናፍቐኩም እየ፣ ትናፍቑ ዶ ከማይ? ይዝክረኩም እየ፣ ትዝክሩ ዶ ከማይ? ደቂ ዓዲ ስየል፣ ዕባይ ማይ ተመናይ፣ ምዕር ናፊቐኩም፣ ዝተፈለኹም ካባይ፣ ለውሃትኩም ዘኪረ፣ ፍቕሪ ምስ ሕውነት፣ ወይ መተዓቢተይ ናፊቐ ብእውነት፣ ለውሃትኩም ዘኪረ፣ ፍቕሪ ምስ ሕውነት፣ ወይ መተዓቢቲ ናፊቐ ብእውነት። ክቡራን ተኸታተልቲ መደብና፣ እምበኣረይ እዛ ትሰምዕዋ ዘለኹም ደርፊ ክልተ መልእኽቲ እያ። ሓደ ብምርጫ ሓደራኹም ኢሎም ሓሙሽተ ሰባት ኣድርፉልና። እዚኣ ዝዓበናላ ማሕፀንትና፣ ዝዓበናላ ብፍቕሪ እቶም ዓበይቲ፣ እቶም ዝተወልዱ ኸዓ ማሕፀንና እተቐብረላ ኢሎም ኣስመራ። እሞ እሱ ኮይኑ ኸዓ ኣብ ናይ ዓለም ክብሪ መዝገብ ተመዝገበት ፍትውቲ ከተማናስ ሓደራኹም ስለ ዝበሉና ደስ ኢልኩም ክኸውን ሰማዕትና ኸዓ ተስፋ ንገብር። ናይ ትግርኛ መደብና ኣብዚ ዛዚምና ኣለና። ሕጂ ቀጥታ ኣብ ናይ ዓረብ መደብ ከሰጋግረኩም እየ። مستمعينا الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكلا اللغتين العربية والتقرينية من السويد. إذاعة صوت الحرية على FM 88 للمستمعين داخل السويد أو على موقع الإذاعة للبث المباشر radio88.nu. جدول برامجنا المعد لهذا اليوم هو كالآتي: نبث مباشرة كل سبت من الساعة 1 حتى الساعة 2 ظهر، حتى الساعة 2:15 ظهرا بالتقرينيا والعربي. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن أترككم مع برامجنا المعد لهذا اليوم. أولا الأخبار لهذا الأسبوع، من ثم أغاني إريترية هادفة، مقال الأسبوع وهو أصل الحكاية الإريترية بقلم محمود أبو بكر. متابعة طيبة مستمعينا الكرام، والآن إلى الأخبار بعد هذا الفاصل. نبدأ أخبارنا محليا من السويد. لوفين يوجه ضربة للمعارضة ويعلن بقاء الحكومة مع تعديلات وزارية. أنهى رئيس الحكومة السويدية ستيفان لوفين الجدل حول مصير حكومته بإعلانه صباح يوم الخميس بقاء الحكومة وتحمل مسؤولياتها في إدارة شؤون الدولة، معلنا عن تغيير وزاري. ورفض لوفين إعلان استقالة الحكومة، هو ما كان متوقعا على صعيد واسع منذ يوم الأربعاء. جاء ذلك في مؤتمر صحفي عقده لوفين مع الوزراء الجدد في مقر الحكومة في ستوكهولم. بحسب التغيير الوزاري الجديد، فقد ترك وزير الداخلية أندش إيقمان، وبناء على طلب الحكومة، وعين وزير العدل والهجرة مورغان يوهانسون وزيرا للداخلية بدلا من الوزير المستقيل أندش إيغمان، الذي كان يعتبر أحد أكثر الوزراء شعبية في حكومة لوفين. الوزير المستقيل تم تعيينه في منصب رئيس المجموعة البرلمانية للحزب. الوزير يوهانسون قال إن عملية جديدة كوزير للداخلية ليس جديدا عليه، كما أعلن لوفين تسمية توماس إيرنوس وزيرا جديدا للبنية التحتية بدل الوزيرة المقالة آنا يوهانسون. التعديل الوزاري جاء أيضا بوزيرة جديدة للهجرة، وهي هيلين، بدلا عن مورغان يوهانسون الذي أصبح وزيرا للداخلية. وأبقى لوفين وزير الدفاع بيتر في الحكومة هولتفيكست الذي تعرض لانتقادات من المعارضة. تلقى مساندة ودعم قويين من رئيس الوزراء الذي أكد على أن وزيره قام بواجبه بصورة ممتازة. من جهته أكد وزير الدفاع على أن حماية السويد كانت وظيفته الرئيسية منذ توليه منصب وزير الدفاع. وقدم لوفين الوزراء الجدد في المؤتمر الصحفي وتحدث كل وزير عن نفسه. وعبرت وزيرة الهجرة الجديدة هيلين عن سعادتها بالمنصب الجديد. كذلك أعلن لوفين عن تسمية أنيكا ستراندهيل مع وزيرين آخرين وزراء مجتمع ستراندهيل. قالت إنها متحمسة بشكل لا يصدق لتولي مهامها الجديدة في الوزارة. لوفين: نتحمل المسؤولية وهكذا نقود البلاد. وكان لافتا في المؤتمر الصحفي أن لوفين رفع صوته عندما جرى سؤاله عن موقف المعارضة، حيث أجاب قائلا: إنما يريده هو تجنب حصول فوضى سياسية في البلاد وتحمل مسؤولية أن تتمكن السويد من معالجة الوضع. وأضاف قائلا إن المعارضة سلكت سلوكا مضللا تماما. وعبر عن اعتقاده أن المعارضة كان يجب أن تنتظر تحقيق اللجنة الدستورية وعدم اللجوء إلى حجب الثقة انطلاقا من وجهات نظر سياسية مختلفة. وقال في نبرة تحدي: أنا أتحمل مسؤولية الوضع للتعامل معه، وعلى المعارضة تحمل مسؤوليتها عن أفعالها. هكذا نقود هذه البلاد. المزيد من الإريتريين سيحصلون على اللجوء في السويد. ذكرت مصلحة الهجرة السويدية أن هناك تغيرات في القواعد التي تعتمدها في تقييم طلبات اللجوء من إريتريا، مما يعني أنه سيكون من السهل الآن على الأشخاص الفارين من هناك الحصول على صفة اللجوء في البلاد. وقالت المسؤولة في المصلحة آنا ليندبلاد للتلفزيون السويدي: من النادر أن تقوم محاكم الهجرة بالحديث عن وضعية الهجرة بالنسبة لبلد معين. ويعد نظام الحكم في إريتريا أحد أكثر الأنظمة غير الديمقراطية في إفريقيا، حيث الفساد مستشري على نطاق واسع، ولم تجر البلاد أي انتخابات ديمقراطية لما يزيد عن 20 عاما، وأعمال مثل التعذيب والاعتقال التعسفي تجري بشكل روتيني. والخدمة الوطنية إلزامية في إريتريا، وتتألف رسميا من 6 أشهر خدمة عسكرية و12 شهرا في خدمة المجتمع، لكن وضمن الممارسة العملية يتم تمديد فترة تلك الخدمة للجميع إلى أجل غير مسمى، وغالبا ما تستخدم كنوع من العقاب. الحاجة إلى الحماية. ويعد الإريتريون إحدى أكبر مجموعات اللاجئين الذين يطلبون اللجوء في السويد، وبلغت أعدادهم حتى نهاية شهر يونيو الماضي 531 طالب لجوء. مع التوجيهات الجديدة التي أعلنت عنها مصلحة الهجرة، فإن من الأرجح أن الكثيرين منهم سيحصلون على صفة لاجئ في البلاد. وتنطبق تلك التوجيهات على الإريتريين الذين غادروا بلادهم بشكل غير قانوني محاولين تجنب الخدمة الوطنية. وقالت الخبيرة القانونية في المصلحة آنا ليندبلاد للتلفزيون السويدي: من المهم التأكيد على منحنا صفة لاجئ حتى قبل صدور الحكم الجديد، لكن مع صدور هذا الحكم فإن مجموعة أكبر من الإريتريين سيحصلون على صفة لاجئين. وعلاوة على ذلك فإن الحكم مهم، لأن من النادر جدا أن تبت محاكم الهجرة في قضية بلد معين. الرتب العسكرية الوسطى تواجه رعبا مهولا. هذه الأيام يعاني أصحاب الرتب العسكرية الوسطى في الجيش الإريتري من مخاوف أمنية بالغة، وحسب مصادر من أسمرة تعود هذه المخاوف أن لدى أولئك الضباط معلومات من مصادر مغرضة بأن السلطات تنوي اعتقالهم. وتضيف مصادر من أسر هؤلاء الضباط أن السلطات قد قامت ببث أعينها الاستخبارية في أوساطهم، وكلفت من يتتبع حركاتهم وسكناتهم في جميع الأماكن والملاهي التي يرتادونها، مما اضطر معظمهم إلى ملازمة بيوتهم حتى لا يكونوا عرضة للاعتقال بحجة التواجد في مواقع غير لائقة وغيرها من التهم والمبررات. من جهة أخرى، أفادنا مزارعون من منطقة قاش حيث تماس الحدود بين إريتريا والسودان وإثيوبيا، إنه قد جرت مشادات أقرب إلى العنف بين قدامى عناصر استخبارات الهجدف وجنود يعسكرون بالمنطقة. وأضافت المصادر أن سكان المنطقة قد بادروا بعقد جلسة تفاهم بين قائدي المجموعتين، مما أسفر عنه هدوء مؤقت بين الطرفين بعد أن اقتربا بشدة من تبادل إطلاق النار. وعلى صعيد ذا صلة، يقوم الهجدف بتوسيع وتنشيط مؤسساته الاستخبارية، حيث تنتشر عناصرها وسط المقاهي، المطاعم، الحانات، العائلات، صيوانات الأفراح والمآتم، المركبات العامة إلى آخره. إدارة القرى بالريف هي الأخرى تبث وسط السكان من يعد أنفاسهم في الأسواق والبيوت. يذكر أن معظم من يختارون لهذه المهام الاستخبارية هم من قدامى العساكر الهجدف وتقاعدوا لمختلف الأسباب. هذا وقد أفادت مصادرنا أن منتسبي قوى الاستخبارات الجديدة من متقاعدي العسكر يتقاضون رواتب شهرية تتفاوت حسب رتبهم العسكرية وتتراوح بين 250 إلى 1300 نقفة. الماء والمستشفيات في إريتريا حالة متأخرة. أفاد قادمون من إريتريا أن تردي الخدمات الصحية قد وصل حدا بالغ السوء، حيث إن من تثبت التحاليل الطبية حاجتهم إلى إجراء جراحة يطلب منهم دفع تكلفة تشغيل المولد الكهربائي أو الاتيان بآخر من عندهم. كما أضافت المصادر أن فرص الحياة لمن تعتمد حياتهم على الأمصال والأدوية المنقذة للحياة باتت جد ضئيلة، علما أن الأمراض من هذا النوع منتشرة هناك بصورة كثيفة للغاية، والصيدليات فارغة بسبب الضرائب الباهظة ومتكررة الارتفاع. وتضيف المصادر أن أزمة مياه حادة أيضا تحاصر العاصمة أسمرة وبعض المدن الأخرى، وقد أدت الأزمة إلى ارتفاع حاد في سعر برميل الماء الذي بلغ مئات النقفات، فضلا عن افتقار تلك المياه إلى درجة مطمئنة من الصلاحية للشرب. انتشار الغش والاحتيال في إريتريا، من الخبز إلى الوقود، كل شيء هناك يحتاج إلى المغيل أو المبيت في الصف الذي قد ينتهي بك إلى كلمة آسفين أو ما يعادلها بالعملة المحلية. وإذا حصلت على شيء مما قضيت الساعات في انتظاره، فالغش والسوق السوداء في انتظارك، إلى جانب المكاسب النقدية التي يجنيها الهجدف من عمليات الغش والخداع. يفرض على كل مواطن بالداخل دفع اشتراك شهري للحزب الحاكم تحت دعوى أن كل إريتري بالداخل عضو حزب بالميلاد. ففي المدن يدفع الفرد ذكرا كان أو أنثى مبلغ 12 نقفة شهريا. دعك عن هذا، بل حتى تبرعات رعاية الكنائس لكنائسهم باتت تود إلى خزينة الحزب. وحسب دافعين لتلك الإتوات، فإن سكان الريف بدورهم يدفعون حسب دخولهم الزراعية، فيدفع أدناهم دخلا مبلغا يتراوح بين 75 إلى 80 نقفة، وأعلاهم 80 إلى 160 نقفة. والعجيب في أمر هذه الإتوات ليس فقط إنها إجبارية وغير قانونية، بل لا يتلقى دافعها أي خدمات مقابلة من المدفوع له. في خطوة لافتة، عبد القادر حمدان مبعوثا لإريتريا في الأمم المتحدة بفيينا. في أول ظهور له بعد غياب امتد لأكثر من عام، عرفت تقارير إعلامية مغرضة من الحكومة الإريترية الإعلامي المثير للجدل عبد القادر حمدان بوصفه الممثل الدائم لإريتريا في مكتب الأمم المتحدة في العاصمة النمساوية فيينا. وكان حمدان قد سجل حضورا لافتا في وسائل التواصل الاجتماعي الفيسبوك العام الماضي، ألمح فيه بتخليه عن الحكومة الإريترية، وكتب مقالات ينتقد فيها سياسات الحكومة ويوثق فيها لرواية تاريخية مخالفة لروايات الجبهة الشعبية، بما وجد احتفاء من بعض منسوبي المعارضة قبل أن يغلق صفحته في وسائل التواصل الاجتماعي قبل أشهر. ونشر موقع مدوت الإلكتروني المقرب من الحكومة الإريترية تقريرا الأسبوع الماضي عن منتدى عقد في العاصمة النمساوية فيينا بمناسبة إدراج أسمرة ضمن لائحة اليونسكو للتراث العالمي. وكشف الموقع أن المنتدى أقيم بالتعاون مع المبعوث الدائم لإريتريا في مكتب الأمم المتحدة بفيينا عبد القادر حمدان ضمن عدد من المؤسسات الراعية. ونشر الموقع صورة فوتوغرافية حديثة لحمدان ضمن عدد من المشاركين في أعمال المنتدى، ودار لغط كثيف في وسائل التواصل الاجتماعي قبل نحو عام حول مدى جدية حمدان في مفارقة الحكومة الإريترية. الجيش المصري يقيم أكبر قاعدة عسكرية بجزيرة الفرسان بالسعودية. يقيم أكبر قاعدة عسكرية مصرية على مضيق باب المندب بجزيرة الفرسان السعودية في البحر الأحمر، حيث أعلنت مصر والسعودية وبدون ضجيج تدشين إقامة أول قاعدة عسكرية مصرية خارج الحدود على جزيرة الفرسان السعودية، وهي أكبر جزر البحر الأحمر. والجزيرة مجهزة بكافة التجهيزات البحرية من أرصفة وممر للطائرات الحربية. وقد أعطت السعودية لمصر حق استغلال جزيرة الفرسان دون قيد أو شرط للدفاع عن الأمن القومي المصري والعربي إذا اقتضت الحاجة لذلك. ويبلغ طول جزيرة الفرسان 66 كيلومتر ومتوسط عرضها 30 كيلومتر. وتقع جزيرة الفرسان السعودية في أقصى جنوب البحر الأحمر قبالة الحدود السعودية اليمنية، وهي قريبة جدا من ساحل دولة إريتريا التي يوجد بها قاعدة بحرية عسكرية إيرانية، وقريبة جدا جدا أيضا من دولة إثيوبيا المصممة على إقامة سد النهضة بزعم استخدام حقها في استغلال مياه النيل لتوليد الطاقة الكهربائية. وفي حالة تأثر مصر سلبيا بهذا السد، ستتعامل القاعدة المصرية في جزيرة الفرسان السعودية مع هذا السد فورا. مقال بعنوان أصل الحكاية الإريترية بقلم محمود أبو بكر. ما أنوي الكتابة حوله ليس مجرد شهادة حول واقعة تاريخية عايشتها فحسب، بل هو محاولة لإعادة اكتشاف القيم المؤسسة للمجتمع الإريتري، أو محاولة لإحياء قيم كادت أن تندثر بفعل عوامل التعرية الثقافية والتجريد ذي الطابع الهوياتي الذي تفرضه المنظومة الحاكمة في أسمرة وأذرعها الإعلامية، ولا سيما على منصات التواصل الاجتماعي ووسائل الاتصال الحديثة، وما نتج عنها من سيادة خطابات شاذة وطارئة، في ظني أن إعادة تلمس القيم وبعثها قد يساهم في مرحلة ما في عملية دحض الخطابات المستحدثة النازعة نحو الغلو والاستقطابات البائسة التي تحاول عبثا اختزال المجتمع في رؤى وتصورات قاصرة ومختلة. لم يكن ثمة في الواقع شيء يدعو للعجب حينها، أو هكذا بدا لي الأمر، لكن لا مناص من الاعتراف الآن أنها تبدو أسطورية في حال حدثت أو سردت اليوم. فما الذي جعل أكثر أمورنا اعتياديا تتحول إلى هذه الدرجة من اللا اعتيادية المحيلة إلى خيال الأسطورة؟ سؤال ربما يحتاج إلى أبحاث اجتماعية ونفسية بجانب العوامل والقراءات السياسية للحالة القائمة. مجرد واقعة، ولكن ذات ليلة باردة تدهورت صحة جدي نور الدين عم الوالد في بيتنا الأسمراوي إثر إجرائه للعملية البروستاتا. هكذا افترست مضاعفات العملية جسده السبعيني الهرم، وبدا أنه يحتضر فجأة دون أن يسعفه القدر ليمسح جسده بالزيت المقدس، هو الذي عاش كاثوليكيا ملتزما. هرع والدي نحوه، مد رجليه الآخذتين في التجمد، ثم ضم يديه على الصليب الراقد فوق صدره. أغمض عينيه وتناول المصحف وجلس بجواره يقرأ سورة ياسين على روحه التي كادت أن تفارق الجسد المنهك. لم تكن تلك اللحظة نهاية درامية من خيال الكتاب، بقدر ما كانت بداية حقيقية لحياة سأعيشها لاحقا قابضا على اللحظة، أن تكون ابنا لهذه القيم. يعني بشكل ما أن تقضي العمر قابضا على جمر المسافة بين اللحظة وما استحدث من القيم، أن تقف أمام عواصف تهدر بحمها وأصوات تعوي كذئاب جائعة لتنقض على ما تبقى من مساحات التعاطي مع المختلف دينيا واعتقادا، مثل بقيت راسخة في مجتمع ظل يعد الدين شأنا شديد الخصوصية، ليس نزولا عند مقررات المادة ال18 من الإعلان العالمي لحقوق الإنسان، ولا تماشيا مع القوانين الوضعية التي استحدثت بعد الحروب العالمية التي أزهقت الأرواح، بل امتثالا لقواعد مجتمع يعد العروف ناموسا مقدسا يكفل العيش المشترك في إطار من الاحترام لخصوصية كل فرد فيه، ولا سيما فيما يتعلق بمعتقده الديني الذي يبقى خيارا شخصيا. صراع داخلي خفي. لم تكن تلك الواقعة وحدها التي ساقت تفكيري في ذلك الوقت المبكر من العمر، فالأسئلة ظلت تراود ذهني كلما أطل على بيتنا ضيفا جديدا من مناطق مختلفة. إقليم في قلب إريتريا يتوزع ساكنوه بين الإسلام والمسيحية. أناس مختلفو السحنات يزوروننا بين فترة وأخرى، محملين بالهدايا وما جادت به مزارعهم من ثمرات، وقبل ذلك وبعده محملين بالحب وروابط القربى وأثقال الحنين، فذاك عم وذاك جد وذاك قريب. أقرباء بنسب متفاوتة أو شبه متطابقة جينيا، قرباء اعتقادا ودينيا، دون أن يشرع ذلك مساحة للاختلاف أو لمجرد نقاش عرضي حول أمر يظل شخصيا حسب ما درجت عليه أعراف الأسرة. ثم أصدقاء وجيران ظلوا يطوون أسئلتهم، وحين يطلقون مدوية كيف يصبح ذلك العم أو الجد؟ أسئلة لم أكن أملك لها إجابة شافية، لكنها صدقا كانت جزء من صراع داخلي خفي يؤرقني حينا فأنوي تقمص دور المرشد أو المخلص، لكن لسبب ما لم أقدم على تلك الخطوة في أي لحظة. كان القدر كان عطوفا في تلك الليلة، حيث لم يفتقد البدر ولم تفقد الشمس طريقها نحو الفجر. كان صباحا للتعافي ولعودة الروح، حيث بدأ الجد فرحا وهو يداعب العالق فوق صدره. الفرح كان معادلا للحياة، وكذلك للكثير من الدروس التي نهلتها في تلك اللحظة الفارقة. دعني أعود إلى بامبي، لا أريد أن أموت هنا بعيدا عن داري. هكذا قال نور الدين وهو يحلم بالزيت المقدس وابتهالات القساة والنعش المحمول على أكتاف فلذات كبده المتفرقة بين ديانتين، حيث لم يلوث داره بعد بالمثل التي سوف تستحدث لاحقا في المجتمع الإريتري للدرجة التي تصبح فيها مجرد صورة توثق للمصافحة بين شيخ وقسيس إلى قضية رأي عام تسيل الكثير من الحبر على مواقع الانفصام الإلكتروني. وهذا هو التعريف الصحيح لتلك المواقع التي تحولت إلى ما يشبه قلاعا محصنة لرعاع يقودون المجتمع نحو هاوية سحيقة لا تقل ضررا عن حيل النظام وسدنته الأوفياء. ወስራይ ራሕሚ ዲቡ ለፋቲ፣ ወስራይ ራሕሚ ዲቡ ለፋቲ። እብ ሰበብኪ ኣነ ሊብያ ባዲመ ባሰራሕኮ ከናድያ። ወስራይ ራሕሚ ዲቡ ለፋቲ፣ ወስራይ ራሕሚ ዲቡ ለፋቲ። እብ ሰበብኪ ኣነ ሊብያ ባዲመ ባሰራሕኮ ከናድያ። ሻምኪ እንደላትሞ ተርቴ፣ ሻምኪ እንደላትሞ ተርቴ፣ ከርበን ይቡስ ገኮ ማይ ሰቴ፣ ፋቲ እቡይ ገኮ ላትያቴ፣ ምና ሕረም ስራይ ክፈቴ። ወስራይ ራሕሚ ዲቡ ለፋቲ፣ ወስራይ ራሕሚ ዲቡ ለፋቲ። እብ ሰበብኪ ኣነ ሊብያ ባዲመ ባሰራሕኮ ከናድያ። ድብናት ሓድገተኒ ሳሬት ኣልባብ፣ ድብናት ሓድገተኒ ሳሬት ኣልባብ፣ ገላ ማርየይ ትቤ ኣብ መልከራብ፣ ሊብያ ጋሻ እንቱት ለሓደ ሕራባ፣ ትውስካ በልክዩ ምስል ዓዛብያ ወስራ። ሕሪት ብግርመታ ዔማት ሕላይ፣ ሕሪት ብግርመታ ዔማት ሕላይ፣ ጋምልየት ወልብ ሸጢብ ስራይ፣ ጋምልየት ወልብ ሸጢብ ስራይ፣ ስገዳያታ ኪወቤብ ስልካይ፣ ትውስካ ፈልኪኒ ጎማም ውሕላይ። ወስራይ ራሕሚ ዲቡ ለፋቲ፣ እብ ሰበብኪ ሊብያ ባዲመ ባሰራሕኮ ከናዲ። ያ ራሕሚ ዲብየ ስራይ ሓነት ውደይ፣ ራሕሚ ዲብየ ስራይ ሓነት ውደይ፣ ሻምክት ካረፌኒ ወለት ገበይ፣ ውድን ድክምቲ ማዲብየ በይ፣ ኣሕት ግናም ሓብር ማንጋት ሕደያ። ወስራይ ራሕሚ ዲቡ ለፋቲ፣ ወስራይ ራሕሚ ዲቡ ለፋቲ። في الختام، في أوقات البث يمكنكم المشاركة في البرامج عبر تلفوننا 031261090 من داخل السويد. أما من خارج السويد فمفتاح السويد هو 0046. كما يمكنكم أيضا مستمعينا الكرام الاستماع للبرنامج السابقة عبر ሓርነት.org أو عبر قناة الإذاعة في اليوتيوب ድምፂ ሓርነት. ولا تنسوا الاشتراك لكي يأتيك المزيد في نهاية كل أسبوع. إلى أن نلتقي بكم مرة أخرى بعد أسبوعين، وهذه الفترة سوف نكون في إجازة موسمية. أما الآن مستمعينا الكرام، قد وصلنا إلى ختام برامجنا بالعربي والتقرينية الذي عد لهذا اليوم. دمتم بخير، والسلام عليكم ورحمة الله وبركاته. ወስራይ ራሕሚዲ ቡለፋቲ፣ ወስራይ ራሕሚዲ ቡለፋቲ። ብሰበብኪ ኣነ ሊብያ ባዲም ባስርሓቆ ከናድያ። ወስራይ ራሕሚዲ ቡለፋቲ፣ ወስራይ ራሕሚዲ ቡለፋቲ። ብሰበብኪ ኣነ ሊብያ ባዲም ባስርሓቆ ከናድያ።